حزوز سلامتنا تقبلوا فنونا مكتتال تركبوا وراس سماعة الدائر إرترا أبزز اللغمو سلامتنا نتمننا نروي استدالو زينا هزلكم كالبزر لغو أمي يوانسي نمكتتالكم بخبرنا عدمكو فلما وارست زينا وانا صحفي ودب حبرات هاجرات أنتوني غوتريز إثيوبيان إرتران نزلاء السلام كمون لولاولنتن جزءتا وحدنتن كلتين نمخبار زفرمو اسم مع الجرس تزلوت صنع مرقسي اندغنا خرقاقتات أو تقريبو منجستات كندا، جابان، النرويج، عباي بريطانيا، لومي مبل 25 عمت سممع الجرس مخنيات بمقبار أبزوتو حبراو مقلتي بزأتاوي حدنتن لولاولنتن إثيوبيان إرتران خبر تسويعن إيغاد إرترا كاب أبالنت نموت أزو سودتو وسانة زحزنن زيواناوني خبل كرهتو غليسو نعمتاتا بيت مؤسرت زتسنها وانا دايركتر ميتك نبر ميجر جنرال كنف دانيو تقراي كاب إثيوبيا تنت إلى رأسا زغادت ناتا هاجر كتكون كم زقبا حبيرو منجست إثيوبيا بمنجدي أمباسادرو باچا دبلي أبيلو إرترا أب إثيوبيا نزفتر زولو زي مرقا إدالوا بمبال إرترا كتف ألوا زبل ترير متنقعتان مفررحن أما حلالفو أرستاتيوهم كسوم تسانيهم زرزراتو يسعر منجست إثيوبيا بمنجدي أمباسادرو باچا دبلي أبيلو إرترا أب إثيوبيا نزفتر زولو زي مرقا إدالوا بمبال إرترا كتف ألوا زبل ترير متنقعتان مفررحن أما حلالفو أمباسادر إثيوبيا أب كينيا زغون باچا دبلي مس ጉዳይ ወደ በዓሰብን ሎላውነትን ኤርትራ ተታሃይዞ አብዛሃቡ ሪቶ ኤርትራውን ከም ሃገር ዝቆመት ብዘይሕጋዊ መንገዲ እዩ ድሕሪ ምባል ሰላም ከሊኦሙናዮም ንሶምውን ብሰላም ኣይኮነብሩንዮም ንዓሰብ ከተድሕኑልኩም ንመላእ ኢትዮጵያ ክሰንዋ ኢኹም ዓሰብ ሙሳድና ዘጠራጥር ኣይኮነን ክብል ተዛሪቡ ኣብዚ ሰሙን ኣዘራረቢ መግለፂታት ካብ ዝህቡ ዘለዉ ሰብ ስልጣን ብልጽግና እቶም ቅድሚ ሕጂ ብኢድ ሻዕብያ ተማሪኾም ዝነበሩን أب أوان كنات إثيو إرترا سراويت إثيوبيا ناب عسب كأتو زتقاومو زبالون أتو أبادولا غمدان باچ أدبلين يركبو ኢትዮጵያን በማመስ ኤርትራ በሰላም ትኖራለች የሚል ፖሊሲ ነው ያላቸው። ይሄ የሞኞች ፖሊሲ። አንተ የሰው ቤት እየበጠበጥክ አንተ በሰላም አትኖርም። ሰውን ሰላም አሳጥተህ አንተ ሰላም ልትኖር አትችልም። ስለዚህ መስታወት ቤት ውስጥ ቆመ ሌላ ሰው ላይ ድንጋይ መወርወር ምን ሊያመጣ እንደሚችል ይታወቃልና የኢትዮጵያ የባህር በር ማግኘት ጉዳይ ምንም ጥርጥር የለውም። እሱ አቶ አባዱላ ገመዳ አብዘረብኡ ነትናይ ቀደም መርገጺ በመህዳስ አነዝ ፈልታ ዓሰብ ናይ ወለያ ኸብል ተሰሚዕ ዓሰብ የኤርትራ አካል አልነበረ። ዓሰብ የወሎ አካል በነበረው የክፍለ ሀገር ክፍፍል ማለት ነው። እንዴት ሆኖ ነው ነገሩ በሙሉ የተገለባበጠው? ለራሴ የማይገባኝ بتماساسالي كرمي 4 عامات من سراويت إرترا كوينو أب كينات تدراي وفري زغبره جنرال باچا دبليون نسون مرغتيو بمغيار نتوم لاي قدم مشارختو يفررحلو بتوسخي جنرال محمد تسمى منغستي إرترا أب إثيوبيا نزفتر زلو زي مرغات حتى تمخان بمغلات حوي أوغيدو ملنايوم نحناون علامانا نتحوينا بأم ملاسي كبل مفكار يذكر جنرال باچا دبلي أموداتا منغستي إرترا نعنانا بترتسا بسلام كنبر زحسب عشاي دحر مبال عسد بحيل إخون وسيلكما نحناهم بحيل خمال سعينا بمبال وداي عسد بوتا دروا حيل خفتع 5 خيل أما لخيتو የኤርትራ መንግስት እኮ አንድ ጥያቄ ልጠይቃቸው። የሰው አፍንጫ የመታ አፍንጫዬን አትምታለ እንዴ? የኢትዮጵያ ሉዓላዊነት ደፍረ ያንተ ሉዓላዊነት የት ነው ያለው? አሰብ የኛ ነው አይደለም? አሁን ጥያቄው እንዴት ነው የምንመልሰው ነው? ስለዚህ አዎ በጉልበት ነው የወሰዳችሁት። በጉልበት የወሰዳችሁትን በጉልበት ይመለሳል። أربعة عربوين هاجرات مبلع 25 عامت سممع الجلس مقنعت بمقبارة حباراوي مقلت أوتين
መንግስታት ካናዳ፣ ጃፓን፣ ኖርዌይ፣ ዓባይ ብሪጣንያ ሎሚ መበል 25 ዓመት ስምምዕ አልጀርስ ምክንያት ብምግባር ኣብ ዘውፅኦ ሓበራዊ መግለጺ ግዝኣታዊ ሓድነትን ልኡላውነትን ኢትዮጵያን ኤርትራን ክኽበር ፀዊዐን። እዘን ሃገራት መግለጺን ነቲ ንኹናት ኢትዮጵያን ኤርትራን ደው ዘበለ ስምምዕ አልጀርስ ብኮሚሽን ዶብ ዝተሓንፀፀ ዶባትን ሓዊሱ ነቲ ስምምዕ ዝሓዘሎም መትከላት ዘለዎን ጽኑዕ ደገፍ እንደገና ኣረጋጊፀን ኣለዋ። ብተወሳኺ ልኡላውነት ናጽነትን ግዝኣታዊ ሓድነትን ክልተን ሃገራት ብግቡእ ክኽበር ከም ዝግባእ እዘን 4 ሃገራት ኣስሚረን ኣለዋ። ኣብ መወዳእታ ብመንፈስ እቲ ኣብ 2018 ኣብ መንጎ ኢትዮጵያን ኤርትራን ዝተበጽሐ ታሪኻዊ ስምምዕ ሰላም ዝኾነ ዝለዓል ወጥሪ ዘይምርድዳእ ብሰላማዊ ዲፕሎማስያዊ መንገዲ ክፍታሕ መንግስታት ካናዳ፣ ጃፓን፣ ኖርዌይ፣ ዓባይ ብሪጣንያ ጻውዒት ኣቕሪበን። ኢጋድ ኤርትራ ካብ ኣባልነት ንምውፃእ ዝወሰደቶ ውሳነ ዘሕዝንን ዘይዋናውን እዩ ክብል ቅሬቱ ገሊጹ። በይነ መንግስታዊ በዓል መዚ ልምዓት ምብራቕ ኣፍሪካ ኢጋድ ኤርትራ ካብቲ ዞባዊ ውድብ ንምውፃእ ዝወሰነቶ ውሳነ ዘሕዝን ዘይዋናዊ ምዃኑ ገሊጹ። ኢጋድ ነዚ መግለፂ ዝሃበ መንግስቲ ኤርትራ ካብ ኣባልነት ትካል ሙሉእ ብምሉእ ከም ዝሰሓበ ዝሕብር ወግዓዊ ደብዳቤ ድሕሪ ምቕራቡ እዩ። እቲ ዞባዊ ትካል ኣብ ዝሃቦ ምላሽ ኤርትራ ነዚ ውሳነ ዘመሓላለፈት ንነዊሕ ዓመታት ካብቲ ውድብ ርሒቓ ድሕሪ ምጽናሕ ዳግማይ ተመሊሳ እኳ እንተነበረት ዝኾነ ዓይነት ተሳትፎ ከይገበረት ድሕሪ ምጽናሕ ምዃኑ ኣመልኪቱ። ኤርትራ ካብ ኢጋድ ርእሳ ኣግሊላ ንኽልተ 10 ዓመታት ድሕሪ ምጽናሕ ካብ ዝሓለፈ ሰነ 2023 እንደገና ናብ ኣባልነት ከም ዝተመልሰት ትካል ኣዘኻኺሩ። ኣብቲ እዋን ኣብ ዝተኻየደ መበል 14 ዋዕላ መራሕቲ ኢጋድ ኤርትራ ተመሊሳ ኣባል ንምዃኑ ሕቶ ኣብ ዘቕረበትሉ ግዜ ብዘይ ዝኾነ ናይ ድምፂ ምፍልላይ በዓል ሓጎስ ኣቀባብላ ተገይርላ ምንባሩ እቲ መግለጺ ኣረድዩ። ይኹን እምበር ኤርትራ ኣብ 2023 ኣባል ኮይና እኳ እንተተመልሰት ኣብ ዝኾነ ይኹን ናይቲ ውድብ ኣኼባታትን ምንቅስቓሳትን ተሳቲፋ ከም ዘይትፈልጥ ኢጋድ ወቒሱ። ቤት ጽሕፈት ውድብ ኤርትራ ናብ ንቡር ተሳትፎ ክትምለስ ብትዕግስቲ ክጽበን ናይ ዲፕሎማስያዊ ዝምድና ማዕጾ ከየዕፀው ክገብር ምጽናዕ እውን ኣፍሊጡ። ኢጋድ ኣብ መግለጺ ወሲኹ ከም ዝሓበሮ ኤርትራ ኣብቲ ትካል ዝኾነ ጭቡጥ ዝበሃል ሓሳብ ከየቕረበት ወይ እውን ናይ ፖሊሲ ምምሕያሻት ተሳትፎ ከይገበረት ደጊማ ንምውፃእ ምውሳና ዝሕዝን እዩ ክብል ገሊጹ። ኣብ መወዳእታ ምስ መንግስቲ ኤርትራ ዘለዎ ዝምድና ክቕጽል ምዃኑ ዝገለጸ ኢጋድ ኤርትራ ነዚ ውሳነ እንደገና ክትሪዮን ክትሓስበሉን ትኽእል እያ ዝብል ተስፋ ከም ዘለዎ ኣፍሊጡ። ንዓመታት ኣብ ቤት ማእሰርቲ ዝጸንሐ ዋና ዳይሬክተር ሜቴክ ነበረ ሜጀር ጀነራል ክንፈ ዳኘው ትግራይ ካብ ኢትዮጵያ ተነጺላ ርእሳ ዝኸኣለት ናጻ ሃገር ክትከውን ከም ዝግባኣ ሓቢሩ። እቲ ጀነራል ኣብቲ ዘተ ምርጫ ህዝቢ ትግራይ ክልተ እዩ፣ ወይ ምስ ኢትዮጵያ በባርነት ወይ ድማ ከም ኤርትራ ናጽነት ብምባል ኣትሪሩ ተዛሪቡ። ጀነራል ክንፈ ዳኘው ምስ ብራኸ ሸው ዝተባህለ መርበብ ሓበሬታ ኣብ ዝገበሮ ቃለ መሕትት ትግራይ ኣካል ኢትዮጵያ ኮይና ምቕጻል ስለ ዘይጠቕማ ብዝተኻለ መጠን ብውሕድ መስዋእቲ ናጽ ሃገር ናብ ምዃን ክትሰጋገር ከም ዘለዋ ነዚ መስርሕ ፖለቲካዊ ቆራሕጽነት ብመሰረት አንቀጽ 39 ቅዋም ኢትዮጵያ ክፍጸም ከም ዝግባእ ዝሓበረ እቲ ጀነራል ነቲ ጉዳይ ምኹላፍ ዝንቀሳቐስ ሓይሊ እንተጋጠመ ንምምካቱ ወታደራዊ ሓይሊ ከመማናጽ ንምጥቃም ምድላዋት ከም ዘድሊ ኣዘኻኺሩ። ጀነራል ክንፈ ኣብ ርእይትኡ ኣብዚ ሕጂ እዋን ሓይልታት ትግራይ ምስ ምምሕዳር ቀዳማይ ሚኒስተር ኣብይ ካብ ዝህልዎም ርክብ ንላዕሊ ምስ ኤርትራ ምምሕዛው ከም ዝሕሸው፣ ይኹን እምበር ሓይልታት ትግራይ ምስ ኤርትራ ይኹን ምስ ሓይልታት ፋኖ ዝህልዎም ርክብ ስትራቴጂካዊ ወይ ስልታዊ ዝብል ጉዳይ ብግልፂ ክረአ ከም ዝግባእ ኣተሓሳሲቡ። ንህሉ ኩነታት ትግራይ ብዝምልከት እቲ ክልል ናብቲ ቅድሚ ኩናት ዝነበረ ኩነታት እናተመለሰ ምዃኑ ብምምልካት ዳግም ኣብ ትሕቲ ቁፅፅር መንግስቲ ኢትዮጵያ ክኣቱ ከም ዘይብሉ፣ ኣብ መንጎ ትግራይን ኢትዮጵያን ዘሎ እንኩ መራኸቢ ገመድ ውዕል ፕሪቶርያ ጥራሕ ምዃኑ ካብኡ ወፃኢ ካልእ ዝምድና ከም ዘየለ ኣብርሂቡ። ኣብ መንጎ ኢትዮጵያን ኤርትራን ብጉዳይ ኣፍ ደገ ባሕሪ ዝለዓል ኩናት ኩሉ ከም ዝኽእል ዝተነበየ እቲ ጀነራል እዚ ኩናት እንተተላዒሉ ናይ ውክልና ኩናት ከም ዝኸውን ካልኦት ሓይልታት ከም ዝሳተፍዎ እውን ገሊጹ። መንግስቲ ኢትዮጵያ ዘለዓልዎ ናይ ቀይሕ ባሕሪ ሕቶ ድሌት ሕቡራት ኢማራት ዓረብ ምዃኑ ብምጥቃስ ድማ ነቲ ጉዳይ ኣናእይስዎ።
ነቲ ክለዓል ይኽእል እዩ ዝበሎ ኮይናት ንትግራይ ማእከል ውግእ ክገብራ ስለ ዝኽእል ትግራይ መእከቢት ናይቲ ኩናት ከይትኸውን ካብ ሕጂ ስትራቴጂካዊ ምድላዋት ክትገብር ከም ዝግባኣ መኺሩ። ኣብ መወዳእታ ኩሎም ፖለቲካውያን ሓይልታት ትግራይ ንትግራይ ናብ ሃገርነት ንምስግጋር ኣብ ዝግበር ጉዕዞ ብሓባር ደው ክብሉን ህዝቢ ትግራይ ዘለዎ ናይ ምንጻል ድሌት ንምዕዋት ክሰርሑ ጻውዒት ኣቕሪቡ። ዋና ጸሓፊ ውድብ ሕብራት ሃገራት አንቶኒዮ ጉተሬዝ ኢትዮጵያን ኤርትራን ንዘላቂ ሰላም ከምኡውን ልኡላውነትን ግዝኣታዊ ሓድነትን ክልቲአን ንምኽባር ዝፈረምኦ ስምምዕ አልጀርስ ዘለዎ ጽኑዕ መርገጺ እንደገና ከረጋግጻ ጻውዒት ኣቕሪቡ። እዚ ጻውዒት ጉተሬዝ ነቲ ኣብ መንጎ ክልቲአን ሃገራት ዝረአ ዘሎ ሓድሽ ወትሪ ንመጀመርያ ግዜ ብወግዓዊ ኣፍልጦ ዝሃበ ኮይኑ ተረኺቡሎ። ዋና ጸሓፊ ሕብራት መንግስታት ኣብ መንጎ ክልቲአን ሃገራት ሓድሽ ወትሪ ኣብ ዝነግሰሉ ዘሎ እዋን ሰናይ ጉርብትና ንምህናጽ ዝግበር ጻዕሪ ክጠናኸር ከም ዘለዎ ተሓሳሲቡ። እቲ ስምምዕ ኣብ ርእሲ ከተማ ኣልጀርያ ካብ ዝፈረም 25 ዓመታት ምምልኡ ምኽንያት ብምግባር ብወሃቢ ቃሉ ስቲቨን ዱጃሪክ ኣቢሉ ኣብ ዘውፅኦ መግለጺ ኢትዮጵያን ኤርትራን ንኹሉ ዝጠቅም ናይ ልምዓት ምትሕግጋዝ ንምስፋሕ ኣብ ዞባውያን ኣህጉራውያን መሻርክቲ ምስራሕ ክቕጥላ አንቶኒዮ ጉተሬዝ ጻውዒት ኣቕሪቡሎ። እዚ ናይቲ ዋና ጸሓፊ ጻውዒት ኣብ መንጎ ኤርትራን ኢትዮጵያን ዘሎ ሓያል ወትሪ ንመጀመርያ ግዜ ኣፍልጦ ዝሃበ ምዃኑ ተንታኒ ጉዳያት ኣፍሪካ ኣቶ ዓብዱረሕማን ይገልጽ። ኣቶ ዓብዱረሕማን ከም ዝበሎ ጉተሬዝ ነቲ ወትሪ ብመሰረት ስምምዕ አልጀርስ ብሰላም ክፈትሖ ዘተሓሳስብ ብምዃኑ ልዑል ትርጉም ኣለዎ። ንኽልተ ዓመታት ዝቐጸለ ኩናት ኢትዮጵያን ኤርትራን ደው ዘበለ ስምምዕ ቀንዲ ትሕዝቱ ኣብ ዶባት ዝርከብ ቦታታት ዝነበረ ናይ ግባእን ሕቶ ምፍታሕ እዩ። ቀዳማይ ሚኒስተር ኢትዮጵያ ነበር መለስ ዜናዊ ፕረዚደንት ኢሳያስ አፈወርቂ ነቲ ስምምዕ ብ13 ታሕሳስ 2000 ፈሪሞሞ። እቲ ናይ ሰላም ስምምዕ ኣብ ናይ መግዛእቲ ስምምዓት ሃገራዊ ሕግን ብምምርካስ ዶብ ናይ ምውሳንን ምሕጻጽን ስልጣን ዝተዋህቦ 5 ኣባላት ዘለዎ ገለልተኛ ኮሚሽን ኣጣይሱ ነይሩ። መበገስቲ ኩናት ዝነበረት ባድመን ከባቢ ኢሮብን በቲ ኮሚሽን ንኤርትራ ምውሳኑ መንግስቲ ኢትዮጵያ ንምቕባል ፈቃደኛ ከም ዘይኮነ ስራሕ ምሕጻጽ ዶባት ተግባራዊ ክኸውን ኣይተኻለን። እቲ ስምምዕ ካብ ዝፍረም 17 ዓመታት ዝኣክል ዝምድና ኢትዮጵያን ኤርትራን ኣይ ሰላማይ ኩናት ኮይኑ ይጸኒሑ። መንግስቲ ኢትዮጵያ ነቲ ስምምዕ ውሳነ ምሕጻጽ ዶባት ሙሉእ ብምሉእ ከም ዝቕበሎ ዝገለጸ ጉንበት 2018 ቀዳማይ ሚኒስተር አብይ አሕመድን ፕረዚደንት ኢሳያስ አፈወርቅን ሐምለ 2018 ኣብ ኣስመራ ብዝገበርዎ ስምምዕ ነቲ ንዓመታት ዝጸንሐ ምትፍናን ብምውጋድ ሓድሽ ምዕራፍ ሰላምን ዕርክነትን ከም ዝተጀመረ ኣውጆም ነይሮም። ኣብ ኩናት ትግራይ ሰራዊት ኤርትራ ኣብ ጎኒ ሰራዊት ኢትዮጵያ ተሰሊፉ እኳ እንተተዋግአ መንግስቲ ፌደራልን ሕወሓትን ስምምዕ ደው ምባል ተኹሲ ምስ ተፈራረሙ ዕርክነት ፈሪሱ። ድሕሪ እቲ ኩናት ዝተቐያየረ ኣሰላልፋ ሓይልታት ኣብ መንጎ መንግስታት ኢሳያስን ኣብን ዝተፈጥረ ምትፍናን ኣጋዲድዎ። ሚኒስትሪ ጉዳያት ወጻኢ ኢትዮጵያ ጊዲዮን ጢሞቴዎስ ዝሓለፈ ጥቅምቲ ንዋና ጸሓፊ ሕብራት መንግስታት ኣብ ዝጸሓፈዎ ደብዳቤ ሕወሓትን መንግስቲ ኤርትራን ኣብ ልዕሊ ኢትዮጵያ ኩናት ንምጅማር ይሻባሸቡለው ክብል ከሲሱ ነይሩ። መንግስቲ ቀዳማይ ሚኒስትር አብይ አሕመድ ዘለዓሎ ናይ ቀይሕ ባሕሪ ኣፍ ደገ ወደብ ይግባእኒ ሕቶ ነቲ ወትሪ ዝያዳ ኣጋዲድዎ ኣሎ። ንኢትዮጵያ ኣብ ደገ ባሕሪ ናይ ህልውና ጉዳይ ዝብል መርገጽ ዘለዎ ቀዳማይ ሚኒስትር አብይ አሕመድ ኣሜሪካን ቻይናን ሓዊሱ ንዝተፈላለየ ሃገራት ሸምጉልና ዝብል ሕቶ ከም ዘቕረበ ኣብ ቤት ምኽሪ ወከልቲ ህዝቢ ተዛሪቡ ነይሩ እዩ። ናይ ኢትዮጵያ ሰራዊት ዝተመስረተሉ መበል 118 ዓመት ኣብ ቢሾፍቱ ኣብ ዝተረኸበሉ እዋን ፊልድ ማርሻል ብርሃኑ ጁላ ብወገኑ ን30 ዓመታት ደቂስና ጸኒሕና ሕጂ ግን ንቕሕና ኣለና ሕቶና ክንቅጽል ኢና ሰላምን ልምዓትን ናይ ባሕሪ ኣፍ ደገን ከነረጋግጽ ኢና ክብል ተሰሚዑ እዩ። ሚኒስትሪ ዜና ኤርትራ ኣቶ የማነ ገብረ መስቀል ብኤክስ ኣቢሉ ኣብ ዘመሓላልፎ መልእኽቲ እቲ ኢትዮጵያ ትገብሮ ዘላ ጸቕጢ ሓደገኛ ምዃኑ ብተደጋጋሚ ኣጠንቂቑ እዩ። ሚኒስትሪ ዜና ኤርትራ ነዚ ጉዳይ ናይ ኢትዮጵያ ናይ ግዝኣት ምስፍሕፋሕ ድሌት ምዃኑ ብምግላጽ ንልኡላውነት ሃገር ስግኣት ከም ዝኾነ ኣብ ዝሓለፈ ወርሒ ገሊጹ ነይሩ እዩ። ኣቶ ዓብዱረሕማን ግን እቲ ብወገን ኢትዮጵያ ዝለዓል ዘሎ ሕቶ ስምምዕ አልጀርስ ፈትሒዎ እዩ ዝብል መርገጽ ኣለዎ። ስምምዕ አልጀርስ ክልቲአን መንግስታት ዝተሰማምዓሉ ናይ መወዳእታን ቀያድን ስለ ዝኾነ ንሕቶታት ኢትዮጵያ ይምልሶ ክብል ንዶቼ ቬለ ተዛሪቡሎ።
مغمادو أب عباي بريطانيا زغبرت كال تشاتيم هاوس كلتا تمرامرتو بحبارا بتصحفو صحف أمونغو إثيوبيان إرتران كلعل لزغل كوينات مقطع هتوت تخرت كم زدليو صحيفهم አለው እቶም ተመራመርቲ ወጥረን ምርግጋእ ሰላማዊ ፍታሕን ምንዳይ ዘኽእል ዲፕሎማሲያዊ ስራሕ ከም ዘድሊ ብምሕባር سعود عرب ከተሸማግል ሕቶ ከም ዘቕረበት ምንጭታት ምግላጾም ኣስፊሮም እዚ ዞባው ወጥሪ ኣብ ተሓድሽ ናይ ኣሜሪካ ድሕንነት ፖሊስ እውን ትኹረት ረኺቡሎ ኣብ ዝሓለፈ ሰሙን ዕላዊ ዝኾነ ናይ ፕሬዝደንት ዶናልድ ትራምፕ ምምሕዳር ናይ ጸጥታ ስትራቴጂ ኣሜሪካ ኣብ ኢትዮጵያ ኤርትራ ሶማሊያ ሓድሽ ግጭት ከይልዓል ምግባር ከም ዝሰርሕ ይሕብር كبرى سمعتنا أزغت كاتتل وصنعكم نلوم استدالو زينا ينيرو أزغت البغالة تحشتغن رخبينا كساب شعوغن سلام مسكولنا